ደጊምና ሰላም፣ 6:30 ኣኺሉ ኣሎ። ኣሮን ኣንዳይ ምስ ተክኒሻን ሳምሶን ገብረ ዮሃንስ ምሉእ ዜና ናባኻትኩም ክነብሎ ኢና። ኣብ ከተማ ጊንዳዕ ፍግረ መሬት ንምክልኻል ወፍራታት ተሰላሲሎም። ኣብ ኢጣልያ ዝርከቡ ሃገራውያን ውዳቤታት ድልውነቶም ንዝብረኸ ኣበርክቶ ኣረጋጊጾም። መንግስቲ ኣፍጋኒስታን ተወሰኽቲ ኣባላት ጉጅለ ጣሊባን ክለቅቕ ምዃኑ ኣፍሊጡ። ኣሜሪካ ምስ ሪፓብሊክ ቆጵሮስ ክተካይዶ ምዃና ነዝገለጸቶ ሓበራዊ ወተሃደራዊ ልምምድ ቱርኪ ተቃዊማቶ። ዝርዝሩ ቅድሚኡ ግን ሓበሬታ። ኣብ መወሸቢ ማእከል ኣዲባራ ንዞባ ፎርቶ ሳዋ ተዓቒቦም ንዝጸንሑ ትማሊ 9 ሓምለ ብዝተገብረ ናይ ላቦራቶሪ መርመራ 17 ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዞም ዜጋታት ብምልኦም ኣብ ዝሓለፈ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ሕክምናዊ ናብዮት ክግበረሎም ዝጸንሑ 51 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 232 በጺሑ ኣሎ። 107 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 125 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና 9 ሓምለ 2020። ኣብ ከተማ ጊንዳዕ ነበርቲ ዓዲ ነበብ ፍግረ መሬት ንምክልኻልን ዝተባሕጎገ ጽርግያ ንምጽጋንን ወፍራታት ኣሰላሲሎም። ኤሪና ዝተወከሰቶም ወፋሮ ብሰንኪ እቲ ተበላሽዩ ዝጸንሐ ከባቢታት ኣገልግሎታት ንምርካብ ሃልኪ ከም ዝጸንሖም ብምሕባር፣ ሳላቲ ዝዓመምዎ ዕዉት ስራሕ ግን ሽግሮም ከም እተቓለለ ሓቢሮም። ንሳቶም ወሲኾም፣ ተረኺቡ ዘሎ ፍታሕ ነባሪ ንክኸውን ካብኦም ዝሕተት ከማልኡ ድሉዋት ምዃኖም ገሊጾም። ኣብ ውሽጢ ሰለስተ ኣዋርሕ ዝምስገን ስራሕ ከም ዘሳለጡ ዝሓበረ ኣመሓዳሪ ምምሕዳር ከባቢ ባዶ 3 ኣቶ ቴድሮስ ረዳ፣ ብሰንኪ ምብልሻው ጽርግያን ሕሙማትን ነፍሰ ጾራትን ከጋጥም ዝጸንሐ ሽግር ፍታሕ ረኺቡ ከም ዘሎ ገሊጹ። ምምሕዳር ከባቢ ባዶ 3 ጊንዳዕ ንከተማታት ዓዲ ነበብ፣ ሸኽ ስዒድ፣ ሸኽ ዑመር፣ ዳረን ዒም፣ ዳረ ሰላምን ማእከል ፈሮብያን ይጥርንፍ። ኣብ ኢጣልያ ጨንፈር ሃማደኤ መንፈቓዊ ኣኼባ ኣካየድቲ ኣካላት መንእሰያት ህግደፍ ጨንፈር ሮማ ድማ ጉባኤ ብማንዛዊ ኣገባብ ኣቃኒዖም። ብ5 ሓምለ ኣብ ዝተኻየደ መንፈቓዊ ኣኼባ ኣካየድቲ ኣካላት ሃማደኤ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ከምኡውን ካብ ከተማታት ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ባሪ፣ ቴራሞ፣ ፔስካራ፣ ካታንያ፣ ጀኖቫን ፈረንሳን ዝነብራ 50 ወከልቲ ከም እተሳተፉ እቲ ዝበጽሓና ሓበሬታ ኣረዲኦም። ኣብቲ ጸብጻብ ኣብ ቀዳማይ መንፈቕ ዝተሰላሰሉ መደባት ዝቐረበሉ ርክብ፣ ኣደ መንበር ሃማደኤ ጨንፈር ኢጣልያ ወይዘሮ ንግስቲ ጸጋይ ኣብ ዘስምዐቶ ቃል፣ ኣብ ዝሓለፈ ሓሙሽተ ኣዋርሕ ዝዓበየ ክፋል ንጥፈታት እቲ ጨንፈር ኣብ ምዕዋት ሓይሊ ዕማም ኮቪድ-19 ቀኒዑ ምንባሩን ዕዉት ስርሓት ከም እተሰላሰለን ጠቒሳ። ውዳቤን ንምሕያል ናይ ዘካየደኦ ዓውደ ዘተ ውጽኢት ብዝርዝር ኣቕሪባ። ኣምባሳደር ፍስሓጽዮን ጴጥሮስ ድማ ንዝያዳ ኣድማዕነት መደባት ናይቲ ጨንፈር ዝሕግዝ ኣገዳሲ መልእኽቲ ድሕሪ ምሃብ ንተወፋይነት ኣባላት መጒሱ። እዚ ከምዚ ኢሉ እንከሎ፣ መንእሰያት ህግደፍ ጨንፈር ሮማ ብ4 ሓምለ ጉባኤ ኣካይዱ። ኣብቲ ኣጋጣሚ ኣካያዲት ኣካል ናይቲ ጨንፈር ጸብጻብ ዘሰላሰለቶ ዕማማት ብዝርዝር ድሕሪ ምቕራብ፣ ንክልተ ዓመታት እተገልግል ሓዳስ ኣካያዲት ኣካል ተመሪጻ። ኣብ ምምሕዳር ከባቢ ዓዲ ብሓይላይ ብ5 ሓምለ ዝሃረመ ንፋስን በረድን ዝተሓወሶ ዝናብ ኣብ ሕርሻን ንብረትን ጉድኣት ከም ዝወረደ ካብቲ ቦታ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ተፈጥራዊ ሓደጋ ናውቲ ጸሓያዊ ጸዓት፣ ኣብያተ ጽሕፈትን ዚንጎታት ክልተ ኣባይትን ክቕንጠጥ እንከሎ፣ ኣብ 160 ሄክታር ለሚዑ ዝነበረ ዕፉንን በርበረን ካብ ጥቕሚ ወጻኢ ከም ዝኾነ ወኪል ኤረና ሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ኣፍጋኒስታን ነቲ ምስ ዕጡቕ ጉጅለ ጣሊባን ዝተበጽሐ ግን ከኣ ዛጊት ዘይተበጋገሰ ዘተ ሰላም ክውን ንምግባር ወሳኒ ምዃኑ ዝተገልጸ ምልቃቕ ኣብ ትሕቲ ቀይዲ ዝርከቡ ኣባላት ጣሊባን ከካይድ ምዃኑ ብ9 ሓምለ ኣብ ዘውጽኦ መግለጺ ኣፍሊጡ። መንግስቲ ኣፍጋኒስታን ብመሰረት'ቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም ሓያሎ ቀይድዎም ዝጸንሐ ኣባላት ጣሊባን እኳ እንተለቐቐ፣ ካብቶም ክፍትሑ ብጣሊባን ዝተሓተተሎም ልዕሊ 600 እሱራት ብፍሉጥ ጸጥታዊ ምኽንያት ነጻ ከም ዘይለቅቕ ድሕሪ ምግላጹ፣ እቲ ጽቡቕ ኣንፈት ሒዙ ዝነበረ ዘተ ሰላም ኣብ ሓደጋ ወዲቑ ከም ዘሎ እዩ ዝሕበር። ጣሊባን ዝርዝር ናይቶም ክልቀቑ ዝደልዮም ኣብ ትሕቲ ቀይዲ ዝርከቡ እሱራት ኣመሓይሹ ኣቕሪብዎ ብምህላው፣ መንግስቲ ኣፍጋኒስታን ነቲ ናይ ምልቃቕ ስጉምቲ ኣብ ዝመጽእ ቀረባ መዓልታት ከካይዶ ምዃኑ እዩ ገሊጹ ዘሎ። መንግስቲ ኣፍጋኒስታን ድሕሪ ምልቃቕቶም እሱራት ጣሊባን ዘተ ሰላም ብቐጥታ ክጅምር ከም ዘለዎ እኳ ይሕበር እንተሎ፣ ዛጊት ኣብቲ ጉዳይ ዝተበጽሐ ስምምዕ ግን የልቦን። ክልቲኦም ወገናት ዘካየድዎ ቀጥታዊ ዘተ ሰላም ኣብ ከተማ ዶሓ ቀጠር ክካየድ ኣብ ስምምዕ ከም ዝበጽሑ ምግላጾም ይዝከር። ብመሰረት'ቲ ኣብ መንጎ ኣሜሪካን ጣሊባንን ዝተበጽሐን ነቲ ን19 ዓመታት ዝቐጸለ ግጭት ንምዕራፍ ልዑል እጃም ክጻወት ትጽቢት ዝግበረሉን ስምምዕ፣ ኣሜሪካ ኣብታ ሃገር ኣዋፊራቶ ዘላ ሰራዊት ክተውጽእ፣ ጣሊባን ድማ ዘካይዶ መጥቃዕትታት ከጉድል ዝብል እኳ እንተኾነ፣ ዛጊት ኣብ ባይታ ዝተተግበረ ከም ዘየለ፣ ጣሊባን ድማ መጥቃዕትታቱ ኣሐይልዎ ከም ዘሎ እዩ ዝግለጽ። ሰራዊት ኣሜሪካ ናይ ፈለማ ሓበራዊ ወተሃደራዊ ልምምድ ምስ ሰራዊት ሪፓብሊክ ቆጵሮስ ከካይድ ምዃኑ ቤት ጽሕፈት ጉዳያት ወጻኢ ኣሜሪካ ንዝሃቦ መግለጺ ቱርኪ ኣትሪራ ተቓዊማቶ። ግሪኻዊ መበቆል ዘለዎም ሓይልታት ድሕሪ ዝገብርዎ ዕልዋ መንግስቲ፣ ቱርኪ ነቲ ቱርካዊ መበቆል ዘለዎም ዝነብርዎ ሰሜናዊ ክፋልታ ደሴታዊት ሃገር ኣብ 1974 ወሪራ ድሕሪ ምሓዛ፣ ኣብ ምብራቓዊ ሸነኽ ማእከላይ ባሕሪ ትርከብ ቆጵሮስ ኣብ ክልተ ከም እተገምዐት ይፍለጥ። ኣብ 1964 ድሕሪ ዝተለዓዓለ ዓሌታዊ ፍልልይ ዝጠንቁ ግጭት፣ ንሰሜናውን ደቡባውን ክፋልታት ደሴት ኣብ ዝፈሊ መስመር ዓቃብ ሰላም ሰራዊት ሕቡራት ሃገራት እዩ ሰፊሩ ዘሎ። ግሪኻውያን ቆጵሮሳውያን ድማ መሪሕነት ናይታ ብኣህጉራዊ ማሕበረሰብ ተፈላጥነት ዝረኸበትን ኣባል ኤውሮጳዊ ሕብረት ዝኾነትን ሪፓብሊክ ቆጵሮስ ሒዞም ኣለዉ። በዚ ድማ እቲ ኣሜሪካ ክተካይዶ ወጢና ዘላ ወተሃደራዊ ልምምድ ምስቲ ቱርኪ ተጻራሪ ሓይሊ ኢላ እትገልጾ ሰራዊት ሪፓብሊክ ቆጵሮስ ብምዃኑ ንጸጥታ ኣስጋኢ ምዃኑ ብምግላጽ እያ ኣትሪራ ትቃወሞ ዘላ። ብጉዳይ ምምዝማዝ ዕቑር ጸጋታት እታ ደሴታዊት ሃገርን ካልእ ምስኡ ዝተኣሳሰር ጂኦፖለቲካዊ ረብሓታትን ግሪኽን ቱርክን ንሓድሕደን ይካሰሳ ከም ዘለዋ ይፍለጥ። ግሪኻውያን ቆጵሮሳውያንን ቱርካውያን ቆጵሮሳውያንን ፍልልያቶም ንምጽባብን ነታ ደሴታዊት ሃገር ንምሕባርን ዝተኻየደ ዲፕሎማስያዊ ጻዕርታት ብተደጋጋሚ ብዘይ ፍረ ከም እተበተነ ጸብጻባት ይሕብሩ። ኣብዚ ቀረባ መዓልታት ቱርኪ ኣብ ወሰናስን ቆጵሮስ ክተበጋግሶ ወጢና ብዘላ ዕደና ዕቑር ባህርያዊ ጋዝ ኤውሮጳዊ ሕብረት ኣብ ልዕሊኣ እገዳታት ከጽንዕ ከም ዝኽእል እዩ ኣጠንቂቑ ዘሎ። ዜና ንምዝዛም ኣርእስታቱ። ኣብ ከተማ ጊንዳዕ ፍግረ መሬት ንምክልኻል ወፍራታት ተሰላሲሉ። ኣብ ኢጣልያ ዝርከቡ ሃገራውያን ውዳቤታት ድልውነቶም ንዝበረኸ ኣበርክቶ ኣረጋጊጾም። መንግስቲ ኣፍጋኒስታን ተወሰኽቲ ኣባላት ጉጅለ ጣሊባን ክለቅቕ ምዃኑ ኣፍሊጡ። ኣሜሪካ ምስ ሪፓብሊክ ቆጵሮስ ክተካይዶ ምዃና ንዝገለጸቶ ሓበራዊ ወተሃደራዊ ልምምድ ቱርኪ ተቓዊማቶ። ዜና ተፈጺሙ።